ሰላም ለኩም አህመዋቴ ቤተሰብ ልሳነ ግዕዝ ወአፍቃሪያን ልሳነ ግዕዝ ይዜ ደንቤ በራብዓይ ክፍል በእንተ በውቃ ተመራሕያን ዘይውቱ ሳልሳይ በከውነ አማሪ ቅጽል መራሕያን በከውነ አማሪ ቅጽል ዘይወቅዑነ አው ዘይረብዑነ ለመመቱ አው ተጽፉ እምቅድመ ዘይክስቱ ወስም ውእቱ ሎሚ ንሪኦ ብራብዓይ ክፋል ብዛዕባ ጥቕሚ ክልስማት ዝብል እዩ። ሳልሳይ ኣመልካቲ ቅጽል ብምዃን ክልስማት ኣመልካቲ ቅጽል ኮይኖም ዝጠቕሙና ቅድሚ እቲ ዝገልጽዎ ስም እንተተፃሒፎም እዮም። ኣብ ዝሓለፈ ዝረኣናዮ ብዛዕባ ክልስማት መእሰሪ ኣንቀጽ እንትኾኑ ዝብል እዩ። እዚ ድማ ኣንት ዝብል ግስም መእሰሪ ኣንቀጽ እንትኾን ትርጉሙ እየ ኮይነ ኣለኹ ነበርኩ ነይረ ንሕነ ዝብል ድማ ኢና ኮይንና ነበርና ኣለና ነርና ኣንተ ዝብል ድማ ኢኻ ኮይንካ ኣለኻ ነበርካ ነርካ ኣንቲ ዝብል ድማ ኢኺ ኮንኪ ኣለኺ ነበርኪ ነርኪ ኣንትሙ ዝብል ድማ ኢኹም ኮንኩም ኣለኹም ነበርኩም ኣንቺን ኢኽን ኮንክን ኣለኽን ነበርክን ነርክን ውእቱ እዩ ኮነ ኣሎ ነበረ ነይሩ ይእቲ እያ ኮይና ኣላ ነበረች ነይራ ውእቶሙ እዮም ነይሮም ኣንትሙ ነበሩ ነይሮም ውእቶን እየን ነይረን ኣለዋ ነበራ ኮይነን ኮና ዝብል ትርጉም ይህቡና። ኣማኒ ወይ ድማ ኣመልካቲ ቅጽል እንትኾኑ ድማ ኣነ ኣነ ንሕነ ንሕና ኣንተ ንስኻ ኣንቲ ንስኺ ኣንትሙ ንስኻትኩም ኣንትን ንስኻትክን ውእቱ ንሱ ወይ ድማ እቲ ይእቲ ንሳ ወይ ድማ እታ ውእቶሙ ንሳቶም ወይ ድማ እታቶም ውእቶን ንሳተን ወይ ድማ እቲኣተን ዝብል ትርጉም ይህቡና። ኣብዚ ንሱ ንሳ ንሳቶም ንሳተን ዝብሉ ንሰብ ንእግዚኣብሔር ወይ ድማ ንመላእኽቲ ኣመልካቲ ቅጽል እንትኾኑ እንተለዉ እዩ። እቲ እታ እቲኣቶም እቲኣተን ዝብል ድማ ንነገራት ኣመልካቲ ቅጽል እንትኾኑ እንተለዉ እዩ። ምሳሌ ቀዳማይ ኣነ ጽዮን ፈጸምኩ ግብርየ ኣነ ጽዮን ስርሐይ ወዲየ ንሕና እንተሃለወና ንትትኩሎ በህዳር ንሕና ተምሃሮ ንኩሉ ነገር ብህድኣት ክንምር ይግበአና። ኣንተ ኣምላክነ መጻእከ ወአድኀንከነ ንስኻ ኣምላኽና መጺእኻ ኣድሕንካና። ኣንቱም ሊቃውንት ሃለወክሙ ትምሃሩ ሰብአ ንስኻትኩም ሊቃውንት ሰባት ክትምህሩ ይግበአኩም። ኣንቲ ኣንስት ኣክብራ ኣባግዕትክን ንስኻትክን ኣንስቲ ሰብኡትክን ኣክብራ። ውእቱ ቃል ሥጋ ኮነ እቲ ቃል ሥጋ ኮነ ውእቱ ሚካኤል መጻ ንሱ ሚካኤል መጺ ይእቲ ላሕም ወለደት ራሔል እታ ላሕሚ ምራኽ ወሊዳ ይእቲ ማርያም ተዓቢ እምቲ ሩቤል ንሳ ማርያም ካብቲ ሩቤል ተዓቢ ውእቶሙ ወልዶም ኣውረዱ ሰናየ እቶም ሰብኡት ጽቡቕ ነገር መሪፆም ውእቶሙ አንስት ሰረሩ ሰማየ እቶም ንስርታት ናብ ሰማይ በሪሮም ኣብ ውስተ ውእቶን ኣሕማም ንሳቶም ናፍተን መናፍቅ ደይቦም እማንቱ አንስት ሰብሓ እግዚአብሔር ሃይ እተን አንስቲ እግዚአብሔር አመስግነን ይብሉ። ዛሬ በአራተኛ ክፍል የምናየው ስለ ተውላጠ ስሞች ጥቅም ነው። ሶስተኛው አመልካች ቅጽል በመሆን ተውላጠ ስሞች አመልካች ቅጽል በመሆን የሚጠቅሙን ከሚገልጹ ስም ቀድሞ ከተጻፉ ወይም ከመጡ ነው። ባለፈው ያየነው ተውላጠ ስሞች ማሰሪያ አንቀጽ ሲሆኑ የሚል ነበር። እሱም አነ የሚል ተውላጠ ስም ማሰሪያ አንቀጽ ሲሆን ትርጉሙ ነኝ፣ አለሁ፣ ነበርኩኝ፣ ሆንኩ ይላል።
ሌላ የሚል ደግሞ ነን፣ አለን፣ ነበር፣ ሆን። አንተ የሚል ነህ፣ አለህ፣ ነበር፣ ሆን። አንቲ የሚል ደግሞ ነሽ፣ አለሽ፣ ነበርሽ፣ ሆንሽ። አንትሙ የሚለው ናችሁ፣ አላችሁ፣ ነበራችሁ፣ ሆናችሁ። አንትን የሚለውን ከአንትሙ ተመሳሳይ ነው። ውእቱ ነው፣ አለ፣ ነበር፣ ሆነ። ይእቲ ናት፣ አለች፣ ነበረች፣ ሆነች። ውእቶሙ ናቸው፣ አሉ፣ ነበሩ፣ ሆኑ። ውእቶን ይህም ከውእቶሙ ጋር ተመሳሳይ ነው። እንዲህ የሚል ትርጉም ይሰጡናል። አመልካች ቅጽል ሲሆን ደግሞ አነ የሚለው እኔ የሚል ትርጉም ይሰጠናል። ንሕነም እኛ፣ አንተ አንተ፣ አንቲ አንቺ፣ አንትሙ እናንተ፣ አንትን እናንተ፣ ውእቱ እሱ፣ ያ፣ ይእቲ እሷ፣ ያቺ፣ ውእቶሙ እነሱ እነዚያ፣ ውእቶን እነሱ እነዚያ። እዚህ እሱ እሷ እነሱ የሚሉት ለሰው ወይ ለእግዚአብሔር ለመላእክት አመልካች ቅጽል ሲሆኑ ነው። ያ ያቺ እነዚያ የሚሉት ደግሞ ለነገሮች አመልካች ቅጽል ሲሆኑ ነው። ምሳሌ ቀዳማይ አነ ጽዮን ፈጸምኩ ግብሬ፣ እኔ ጽዮን ስራዬ ጨረስኩ። ምን አደሃለሁና ምን ክሎ በታይ። እኛ ተማሪዎች ሁሉንም ነገር በቀስታ መመርመር ይገባናል። አንተ አምላክነ መዛይ ከዋድሃንከነ፣ አንተ አምላካችን መጥተህ አዳንከን። አንተ ማርያም ወለድኪ አማኑኤልሃ፣ አንቺ ማርያም አማኑኤልን ወለድሽ። አንትሙ ሊቃውንት አንደበክሙ ትምሃሩ ስባ፣ እናንተ ሊቃውንት ሰዎችን ማስተማር አለባችሁ። አንስ አንኩራ አንታክል፣ እናንተ ሴቶች ባሎቻችሁን አክብሩ። ውእቱ ቃል ሥጋ ኮነ፣ ያ ቃል ሥጋ ሆነ። ይእቲ ማርያም ተአቢ እምኪሩቤል፣ እሷ ማርያም ከኪሩቤል ትበልጣለች። ውእቶሙ እደው አውደሩ ሰናየ፣ እነዚያ ሰዎች ጥሩ ነገርን መረጡ። ውእቶሙ አንስት ሰረሩ ሰማየ፣ እነዚያ እንስቶች ወደ ሰማይ በረሩ። አርጉ ውስተ ውእቶን አዕማድ፣ ወደ እነዚያ መርከቦች ወጡ። እማንቱ አንስት ሰብሐ እግዚአብሔርሃ፣ እነሱ ሴቶች እግዚአብሔርን አመሰገኑ ይላሉ። በሰላም ጥሩ አጥንቃ ሲባክቱ ይደርሱ። ሰብስክራይብ፣ ላይክ፣ ሼር፣ ኮፒ፣ ኮመንት